مرحبا يا حوتي بزز لكم وسلام كتلو لي تسفاي قبر حجي خاني بحصيرو قلت لكم كفتني سلمنتاي يوم زي ديجيتال كورنسي و ديجيتال اي دي كمسرت وز دليو زلو ديجيتال كورنسي ننبينو فيديو كمان لكم ناتو ناي كلتين ارستي انتاي خمس خونه زي سي بي دي سي زبحال سنترال بانك كورنسي مالتيو اذا خاني لومي كونن جميرو تي ببحاد تجنزب كنترول كجبروه تمجمرة يا عقن زجبرو له عدي انتايو تعتشحن تسعن أب بعل فرنسان عدت ليان حدش حقي أو تيومني رما بتجزيتي مالتيو وسون جنزب ترى أب إيدكا ويبقوا أخت كفل كم تخيل مالتيو زغات تعتشحن تسعن دحريو دحري فرنسان عدت ليان كأني بورتغال سبين كأخهم وجرا مالتيو لومي أبز أوان زي كلتشحن يا كاب كلتشحن إنسان 4 كأ مولو أوروب أختبلو تخيليها قدمي أخاخن دي أمونغو كلتشحن كساب كلتشحن إنسان 4 كأ زتفعل عليها حجرات كم أو أمسريتن مالتيو كساب كندي عقن جنزب كتكفل كم تخيلنا أبنت ماكينة ختجزء خل خديو وزخانة عبنجر بخندي كاش كتكفل كم تخيل قدمي حجي مجمرة فيديو صريح نيرك ناي كندي عقني زفك أدلكا أبتزتفعل عليها حجر ساختر إوات خليهم أو قليت زي لختي قند مخنياتات and حجي جن انتي ناخن بلون خيل كسب 10 الشح إيو تحت 10 الشح كونا لو مالتيو تي كتجز على تخيل يا عاب نجر بزي ترانزاكشن ناي بانك مالتيو جن كم أخنا بالكلنا تحققت كمان على قليو كاب 3 شح عند حركون وكمان لك أخت يا دوكمنت يدلك هايو بتغلى على جن كنبلون أبز أوان إذا كمان تحتيو كحتو خايفك أدلوميو كم زي أبتخال فيديو نايت أليم جنزب قال زمت أخوه أو رأيه بزيادة ندحر هاندبت سخا نورمال بزح جنزب يبركان نابناتك أكاونت نبلو هاندبت جن بحنسب 5 شح نابناتك بانك أكاونت ندحر متسيو أبطرت عرخ تأتو تخليخ أبز أوان زي مالتي سلازس زيادة زخونهم إيتات من كسق أسناي جنزب يفتشوا يكاتاتلوا كتبل تخليخ أبز خونه مالتيو وببقرب كمان دحر كوينو جن كتسأل ندحري متسأكا خوينو كترتر تخليخا نمنتايو كمان متسأكا زلو زجنزب بركي فلت يوم تلميت سلازلو قالي يسبشعو 5 مقاقلو ويدما هاندبت كابوت أي جنزب كمتسأكا خلو انتاي زراخب على كامس وات أي إلهم أبطرت أرخت أتو تخليخا اوكي تقند مخنيات ساتهم زبلو ناي تيروريزم زخونه فاينانس كهلو تدقفون تيروريزم ابز عدي ويدما يا تسلم جنزب كاخهم مچم قلطفكا ابطرت ارخت اتو تخليغا ويدما قدم حجي اندحر جنزب كتشرف دليغا أبزخون بانك أتيخا اختشرفت خيل نيركا ببزح مالتيو حجي جن نابناتكا بانك ناتكا تي اكاونت زلو وبوتات رايخا اختشرفت خيل كندو جنزب بركي اوتوماتيكلي ندحرا و اشرفكا بتناتكا اي دي بتناتكا كونتو نمبر ريجيستر امز قبرو زخا متان ازو اوريدي سني حجي جميرو لو تي زيادة مكتتال كتبلو تخيليخا كاب قدم دما قلطف كخا أبطرت أرخ نختأتو أتصبقو يقلل نواتاتنيا ديخا ودعد ديخا بزي قدس التحقتات يخبت كاب نايك أدم مالتيو اتيوم بانك آني يا تمنقستخ أنا اتيوم بانكو مخسرحو يقددومي مالتسني يا زي متايز بحال حقتات اللوم مستي منقستي إذن كتب قبر لكم دما كم زين دحر تطار لكم قلطفكم كتنغرونا لكم ازيتات سممع له مالتيو ندحر كومو زي قبرو ساتهم نبعلم ابتيوم بانك نبعلم ابشجر كاتو سلازي خلو بتحقتات كملكت ولهم زخونه طرطار ندحر لهم كتب له تخليها سلازي زخونه جنزب زلكا كمان ندحر اوهليلكا ندحر تحاتيتكا بزخونه غزي لك أخت نجرم كتكلا لك كابي جنزب كم زخونه كابي خا أوهلي الكايو
ካብናትካ او كاونت ኮይኑ እንድሕራብ ገዛኻ ኣቕሚጥካ ከዓ ዕለት ክንዲዚ ኣውፅዮ ዕለት ክንዲዚ ንሰባለቂ ሕዝ ነበርኩ መሊስለይ ኢልካ ኣብ ከምኡ እንተበፅሕኻ ማለት እዩ ማለት ገዛ ኺዶም ኣይፍትሹን እንዲዮም ግን እንተ ተረኺብልካ ገንዘብ ስኒ ልክ ክተ ያ ከምዚ ያ ሬኮርድ ክልወካሎ ናይ መዓስ ካብ መን ከም ዘጥረኻዮ ካብ ኩሉ ከዓ ቀረፅ ተኸፊሉሉ ድሮ እዩ ዘገድሶም ንዕኦም እዚኢታት እንድሕር ክትቕርበሎም ዘይከኣልካ ክወስድዎ ይፍቀደሎም እዩ ናቶም ማለት እዩ እንድሕር ሪኮርድ ዘይብልካ ናይ መንግስቲ ማለት እዩ ትገንዘብ ብርክናትካ ከምናትካ ትሰርሕ ዲኻ ኣይትሰርሕን ብዘይገድስ እንድሕር እቲ ሬኮርድ ክትምፃሎም ዘይከኣልካ ወይ ዝኾነ መቕፃዕቲ ክህቡኻ ይኽእሉ እዮም ወይ ቀረፅ ብድሕሪኡ መሊስካ ክፈለሉ ክብሉኻ ይኽእሉ እዮም እቲ ሬኮርድ ማለት ዝኾነ መቕፃዕቲ ክህቡኻ ይኽእሉ እዮም ወይ ጭራሽ ናቶም ከም ናቶም ክቆፅርዎ ይኽእሉ እዮም ስለ ብፀሊም ዝኣተው ብዝኾነ ማለት እዩ ስለዚ ኣብ ከምኡ እቲ ሕግታት ኣፀቢቑ ተቐይሩሎ ክትብሎ ትኽእል ኢኻ ሕጂ መፍትሒ ዝኹሉ ግን ብቐሊሉ ኮንትሮል ክገብሩና ዝኽእሉ ግን እንታይ እዩ እንድሕር ኢልና እዚ ዲጂታል አይዲ ምስ connected ምስ እዚ digital currency CBDC እዚ እንክልተ እንድሕር ተሓሒዞምን ኣብ ናትና ሞባይል ያ ሓላዊ ምሳና ቀጻሊ ሒዝና ንኸይድ ኣለና ማለት እዩ ብርከ ብቐሊሉ እቲ ዝንቀሳቐስን በየኒ ዝመጽእ ዘሎ ትገንዘብ ይርእይዎ ኣለዉ ክርእይዎ ይኽእሉ እዮም and control ክገብርዎ ይኽእሉ እዮም ክትብል ትኽእል ኢኻ እቲ ቀንዲ ምኽንያት ከዓኒ ከምኡ ናብ ከምኡ ስጉምቲ ወሲድዎም ዘሎ ከዓ እንታይ እዩ ቀዳማይ ነገር እቲ ቴክኖሎጂ ያ ተኽእሎ ናይ ቴክኖሎጂ ብቐሊሉ ኣሎ ኣብዚ እዋን እዚ እቲ ቴክኖሎጂ ስለ ዝማዕበለ ቅድሚ 30 ወይ 40 ዓመት ከምዚ ቴክኖሎጂ ኣይነበረን ሕጂ እቲ ቴክኖሎጂ የፍቅደሎም እዩ ሓደ ካልእ እቲ ፖሲቢሊቲ ማለት እዩ ካልኣይ ነገር ከዓ ድሮ ኣብ ክንደይ ሃገራት ከዓ ይፍፀም ኣሎ ኤውሮጳ እኳ ሕጂ ካብቲአን ቀዳሞት ኣይኮነትን በዓል ቻይና ድዩ ከምኡ ከዓ በዓል ኡክራይና ሕጂ ብሕልፊ ኣብዚ ግዜ ውግእ እዚታት ኩሉ ቀይሮሞ ማለት ናብ ዲጂታል እንዳቀየሩ ወይ መፅለው በዓል እስራኤል ከማን ዝያዳ ማዕቢሎም ካባና እዚአን ሃገራት ክትብለን ትኽእል ኢኻ ሶ እዚ ከዓ ናብ ከምኡ ስጉምቲ ምውሳዶም እቲ ቀንዲ ምኽንያት ሓደ እቲ ናይ ቴሮሪዝም ኮንትሮል ክንገብሮ ዝኾነ ገንዘብ ንቴሮር ዝጥቀም መታን ክትከታተሎ ወይ ጸሊም ገንዘብ እዚ human trafficking ከምዚ human trafficking ማለት ያ ካብ ሰባት ካብ ሓደ ሃገር ናብ ሓደ ሃገር ዝሰግሩ ስግረዶብ ዝኾኑ ብጸሊም ያ ገንዘብ ትሰደሎም ነቲኦም ዘሳግሩኻ እሳቶም ከዓኒ ያ ንኣብነት ካብ ብሊብያ ገይሮም ደሞ ወይ ብቱርክ ገይሮም ናብ ኤውሮጳ ዝኣትዉ ወይ ብሜክሲኮ ገይሮም ናብ ኣሜሪካ ዝኣትዉ ዝተፈላለየ ምንቅስቓስ ናይ ደቂ ሰባት ቀሊል ኣይኮነን በርከ ብጸሊም ብካልእ መገድስ ኣብ ኩሉ እንድሕር እቲ CBDC እቲ ዲጂታል አይዲ ማዕቢሉ ከም ድላይካ ገንዘብ ክትሰድድ ኣይትኽእልን ኢኻ ናበይ ሰዲድካዮ ንምንታዩ ኸ ኢልካ ስለትሕተት ድማ ውሕድ ገንዘብ ከዓ ስለዘይኮነስ ናይ ግድን ያ ሬኮርድ ኣሎ ድማ ከዓ ንምንታዩ human trafficking ድሕር ኮይኑ ኣይፍቀድን እዩ ማለት እዩ ምሽቶ ስግረዶብ ኣብ ከም ኣብ ኩሉ ሃገር ያ ክስታይ ዝገብርዎ ዝቐፅዕዎሉ መገዲ ዘለዎ ሶ እሱ ግን ካብቲ ቀንዲ ምኽንያታት ከዓ እንታይ እዩ እቲ ሲስተም ናይ ገንዘብ ኣብዚ እዋን እዚ ዘሎ ደኺሙሎ ክትብሎ ትኽእል ኢኻ ብድብድቡ እቲ ኢኮኖሚ ኣብ ሙሉእ ዓለም ወይ እቲ ሃገራት ዳርጋ ኩላተን ልዕሊ ዓቕመን ዕዳ ኣለዎን ማለት እዩ እቲ ዕዳ ክኸፍልኦ ኸማን ዳርጋ ዘይክእላ ክትብሎ ትኽእል ኢኻ እቲ ኢኮኖሚ ከዓኒ ከም ቀደሙ ብርቱ ኣይኮነን ዘሎ and እቲ ገንዘብ ዋጋ እቲ ገንዘብ ከዓ እንዳሓሰረ እዩ ዝመፅእ ዘሎ as እቲ ኢንፍሌሽን እንዳዓበየ እዩ ዝመፅእ ዘሎ ስለዚ እቲ ሲስተም ናይ ገንዘብ ስኒ ያ ከም ቀደሙ የለን ወዲቑ ክትብሎ ትኽእል ኢኻ እቲ ሲስተም ንባዕሉ ማለት እዩ ስለዚ ሓድሽ ሲስተም ክፈጥሩ ኣለዎም
ግዴታ ኢኹም ንዕኦም ማለትስ መታን ነቲ ኣካይዳ ናይ ገንዘብ ሞ ኮንትሮል ክገብርዎም ከምዚ ሕጂ መጀመርያ እዚ ኣብ ቪድዮ ዝበልኩኹም ዓዲ ጣልያን ፈረንሳ ጀሚራ ድሕሪኡ ስፔን ፖርቱጋል ከኣኒ ወሲና ክንደይ ዓቕን ከም ዝፍቀደልካ ሓቀይ እዚአን ከዓ ኣብቲ ግዜ እቲ ድሮ 1990 2000 ኣቢለን እቲ ከባቢ ኣብቲ ግዜ እቲ ዩሮ ትፍጠረሉ ግዜ ዝነበረት እዩ ቅድሚኡ ነናተን ሃገር ነናተን ገንዘብ ነይሩዎን እዚ ናይ ፈረንሳ ፍራን ነይሩዋ ሊራ ኣብ ዓዲ ጣልያን ናይ ጀርመን ዲማርክ ናይ ስፓንያ ፔሴታ ከምኡ እንዳበልካ ማለት እዩ ሶ ሕጂ እዚአን ናብ ሓደ ገንዘብ ክቕይራ ከለዋ ቅድሽዑ ኣብቲ ግዜ እቲ ሕጊ ነይሩ እቲ ናትኩም ኢኮኖሚስ ክተበርትዕዎ ኣለኩም እንድሕር ናብ ዩሮ ክትኣትዉ ደሊኹም ዩሮ ኣብ ዓድኹም ብዩሮ ክሽረፍ እንድሕር ደሊኹም እቲ ናትኩም ገንዘብ ስለ ዝተባሃሉ ፀቕጢ ነይርዎም እዩ ካብቲአን ሃብታማት ሃገር በዓል ጀርመን ሆላንድ ኩላተን እቲአን ካልኦት ኣውሮጳውያን ሃገር ኦስትራይሽ እቲአን ዝያዳ ናተን ኢኮኖሚ ብርትዕ ዝበለ ዝነበረ ብኸምኡ ከዓ እሳተን ቀዳሞት ኮይነን ከምኡ ሕግታት ክፍፅማ መታን ፀሊም ገንዘብ ኣብቲ ሃገር ዘሎ እንዳወሓደ ክመፅእ ኩሉ ከዓ ገንዘብ ዝንቀሳቐስ ቀረፅ ተኸፊሉሉ ከም ዝኾነ ርግፀኛ መታን ክኾኑ እቲ ገንዘባት ቀኒሶሞ ማለት እዩ ተረዲኹምኒ ብርከ ቅድሚኡ እዚ ቅድሚ እቲ ሊሚት ምግባሮም እቲ ዓቕን ናይ ገንዘብ ምግባሮም ድላይ ከማኪና ገዛ ከማን ባልጃ ገንዘብ ሒዝካ ገዛ ከማን ክትገዝእ ትኽእል ነርካ ኣብ ኩሉ ሃገራት ኣብ ስፔን ድዩ ፈረንሳ ድዩ ጀርመን ድዩ እዚ ሊሚት ምስ ገበሩ ግን ኮሚታት ኣይ ከኣልንዩ ካበይ ኣምፂኻ ይኸማን ብዙሕ ሕቶታት ኣይነበረን ብዙሕ ዝግደሰልካ ኣይነበረን ኣብቲ ግዜ እቲ ማለት እዩ ድሓር ግን እቲኦም ካልኦት ሃገራት ኖኖ ንስኻትኩም ናትኩም ኢኮኖሚ ብርቱዕ ስለ ዘይኮነ ኣታዊ ቀረፅ ከኣቲ ኣብ መንግስቲ ብዙሕ ስለ ዘይብላ ንስኻትኩም ገና ክትኣትዉ ትኽእሉን ኢኹም ማለት ክስታይ ሕግታት ገይሮምሎም ነይሮም ብኸምኡ ከዓ እሳተን ተገዲደን ከምኡ ሊሚት ክፈጥራ ማለት እዩ መታን እቲ መርመራ ናብ ዩሮ ከኣትዋ ብቐሊሉ ያ ክቐንዓለን ክትብል ትኽእል ኢኻ ነቲ ህዝቢ ዝያዳ ኮንትሮል ክገብርኦ ጀሚረን መታን ፀሊም ገንዘብ ከይንቀሳቐስ ቀረፅ ዘይተኸፈለሉ ክትብል ትኽእል ኢኻ እዚ ኩሉ ግን ሕጂ ዝብለኩም ዘለኹ ክንዲዚ ዝፍቀደልኩም ክንዲዚ ካብ ክንዲዚ ንላዕሊ እንድሕር ኣውፂኹም ሪኮርድ ክህልወኩም ኣለዎ ገለ ኣይድሌካን እዩ ብርከ እዚ CBDC እዚ ሴንትራል ባንክ ኩረንሲ ዝብሎ ዘለኹ እዚ ዲጂታል ማኒ ኣብ ናትካ ሞባይል ጥራይ ዝርከብ ሶ ብቐሊሉ ከዓኒ ካበይ ካምፂኻዮ እንታይኻ ገዚእኻ ንምንታዩ ክትሰብ ሰዲድልካ ኣብኡ ሪኮርድ ክገብርዎ ይኽእሉ እዮም ብቐሊሉ ማለት እዩ ወፃኢ ካብቲ ሲስተም ካልእ ገንዘብ ከም ዘይብሉስ የረጋግፁ ኣለዉ ብኡ ማለት እዩ ድማ ከዓ ፀሊም ገንዘብ ጭራሽ ከም ዘየለ ብርከ ከምኡ እንድሕር ኣሎስ ፀሊም ሰሪሕኻ ብኡ ሰብ ክሰደልካ ይክእልኒ ኣይከኣልኒ ብርከ እቲ መንግስቲ ኣብ ትሕቲ መንግስቲ ስለ ዘሎ እቲ ናትካ ባንክ ከዓ ኣብ ትሕቲ መንግስቲ እዩ ዘሎ ብቲ ግዜ እቲ ዝኾነ ሸቐጥ ከማን ብፀሊም ክትገብር ኣይትኽእልኒ ኢኻ ኩሉ ስኒ ትሕቲ መንግስቲ ኢኻ ዘለኻ ማለት እዩ እቲ ናትካ ባንክ ንባዕሉ ብኸምኡ ከዓ ሴንትራል ባንክ ኩረንሲ ይበሃል ማለት እዩ እቲ ገንዘብ ንባዕሉ ብርከ እቲ ናትካ ባንክ ኣካውንት ከምዚ ተሓሲቡ ተመዲቡ ዘሎ እዚ እኳ የለን ገና ብሕጂ እንዲኩሉ ኣብ ዝቐረባ ግዜ ግን እቲ ፕሮጀክት ድሮ ልዕሊ 5 ዓመት ክስታይ ይፈጥርዎ ኣለዉ ኣብ ዝቐረባ ግዜ ግን ክፍንዎ እዮም ክፍፅምዎ እዮም ማለት እዩ እቲ ልክዕ ዕለት ዝበሃል ሕጂ ኣብዚ እዋን ዘሎ ወርሒ 10 እዩ ዝጅምር ግን በብቁሩብ እዩ ዝጅምር ከምቲ ኣብቲ ካልእ ቪድዮ ዝገለፅክዎ ኩላትና ካብ ሎሚ ንፅባሕ ኣይኮናን ናብ ከምኡ ንቕይር ወላ ሓደ ገንዘብ ኣይህልወናን እዩ ማለት ኣይኮነን ገና ክህልወና እዩ ግን ቀስ ኢሉ መብዛሕትኡ ገንዘብ ናብ ከምኡ እንዳኸደ ይመፅእ እቲ ስቴፕስ ክንሪኦ ኢና ማለት እዩ ሶ ድማ
تي عمارات كايكونن استراحجي نونو ناتيسني ابتي كوميرس بانكي خدغو زدلي وي دويتشه بانكي خدغو ابي ان امرو تحشني اكاونت كتب لا يتخنيها تحت بانك تحت تماخلاوي بانكي ناتكا اكاونت كلو مالتي نمصاي مالتيو كم دلاي كايكون سلازس قديتا او كمزي تاسيرا نخلاتنا زلنا كومو خا نخلاتنا خمو خلونالو سي بي دي سي كلونالو مسو خاني كل غزي اتي ديجيتال اي دي مالتكا تناتكا باسبورت مستي ديجيتال يا اب ديجيتالايز يقبروا مالتو سلازي بخمو خاني كونكتد اندحر كوينو بقليلو خاخت تي منيو زنك اساقسو زلو تگنزب كفلطو يقلل مالتو تي كا تفولي زغبرو خاني راي واتين كالوت فيديوتات رايون غنا بزخ اب حصر ابيله خغلص خفتني كستخاخلو يخاليو يخاليو كمو ينغبرنينا ام زبلوندو غين تي possibility تي تخولو الو اتغنزبكا كساب كند زعلت انت حزيت تقمكالو ناتكا خمزي كون خغبرو بروجرام كغبرو يخاليوم يخاليا كغبرو ام ايبن يزلخو غين تي تخولو الو ساتهم زبلزلو عين غبرونينا غن اوف كورس كوميو مجمريا زخونه ነገር ኣብቲ ህዝቢ ክትብፅሑ እንድሕር ኢኻስ ከምዝን ዝኸበደ ነገር ኣይነግሩኻን ኖ ሶ ግን ይከኣልዩ ማለት እዩ ንኣብነት ስኻ ካብ መንግስቲ ትነብር ኣለኻ ውሱን ገንዘብ ይህቡኻ ኣለዉ ድሕሪኡ ከዓ ያ እስስ ንመግብኻ ንኩሉ እዩ እንድሕር ክሳብ መወዳእታ ወርሒ ዘይወዳእኻን ናትካ ኣይኮነን ማለት እዩ ንኣብነት ያ ከምኡ ከዓነ እቲ ናቱ ክብርን خاني ساتوبن بعلوم ز تايزبال زوسنو تي كبري حجنا عملت ابز وانزي تي انفليشن مشالو كومو خا اب اوسني ساتوبن زوسنتي كساب كندي تخبرنا يتجنزب كاني كندي حيل لو تجنزب كمزي ورقي كمزي زي نغركم ابت حد فيديو تناتو واغا ወይ ሓደ ይተርፍ ወይ እንዳበዝሐ ዝተርፍት ምክንያታት ካው ትነገረኩም ኣለኹ ኣብዚ ግን ከምኡ ይኮነን እቲ መንግስቲ እዩ ትሕቲ መንግስቲ እዩ ኩሉ በሓፂሩ ከምኡ ከዓኒ እንድሕር ክሳብ ዕለት ክንድዚ ገንዘብ ጥራይ ዝፍቀደልካ ኢሎም ከማን ባዕሎም ኮንትሮል ገይሮም ክቕንስዎ ይኽእሉ እዮም ወይ ስለ እንታይ ዝበሃል ቀረጥ ዝኽፈል ኣለካ ዘይኸፈልካዮ ኢሎም ወይ ሓድሽ ቀረጽ ከምጽ ኸሎ ኣብቲ ሕብረተሰብ ንኣብነት ቀረጽ ቅድሚ ሕጂ ዘይነበረ ልዕሊ ክንድዚ ዘለኩም ገንዘብ ክንድዚ ክትከፍሉለኩም ናብ መንግስቲ ክብሉ ኸሎ ብቐሊሉ ትሕቲኦም ስለ ዝኾነ ከምኡ ክገብሩ ይኽእሉ እዮም ክቕንሱ ይኽእሉ እዮም ማለት እዩ ብሓጺሩ ድማ ከዓ ኣብ መጻኢ እቲ ገንዘብ ከዓ ጭራሽ ካሽ ተጠኸብልዎ ይኽእሉ እዮም ኩሉ ሰብ ብኸምኡ ጥራይ ከም ዝንቀሳቐስ ማለት እዩ ኣብቲ ሃገራት ማለት እዩ كمو خاني ترانزاكشن كسب كندي جنزب كأ نابيك تسدد كم زفك أدلك خمان كوسوني خليهم بركي خلو تحتي أمي زلوا كمو خاني زخانة جبن الحرجر كأ سانكشن كجبر الكاي خليهم بقللوا بركي تجنزب كتحتي أمي زلوا كل العيد اليوم نيو سو اتي تخولو إذا بحال زلوا بزي تأتني هم كمان زنقرخا أبكم أو أرستات كسب كندي وما أسيم كأخم أزجبرو كنرينا دماغها اتي منجسون دي خم أزوسن زلوا اتي هزب خا سوق كم زيبل رجت أنياء كاب حج كمان درو التسب عين دليلنا يوز وزلوا مبزحت السب لعلي 8 أي دقفوني زقوداي جن كخصصتي هتهزبي كسيسوخ كعوتي خلجو كسب حجي ولا حدا نجار يلن بزعبيو كنعوت له خنخل دينا مالتس كسيس كخ تعوت خل ديخا زيتات جنا بحجي كنرينا مالتيو نابنت اب تشاينا كسب كندي كنترول كم زغبرخم طراي موداتا كم نابنت كنغركم يدلي زخاب زقربا غزي عامتات زتفصميو حنتي نيشتي بانك وديقه ازوماتسني يا كمزي كثيره كومو خا اتيوم كلاينت ناتا كثيرو مالتيو شعو كومو مستفصم اب نيشتي بانك بالكولو خلات كلاينت مليونات وي اشحت زلوا بانك مالتيا بزخونه مخنيات كرايسيس نيروا
ኣብዚ ተፈላለየ ኣብ ኢሞቢልያ ኣብ ገዛውቲ ኣናታ ገንዘብ ተመስርቶ ነራ ኣዞ ኢንቨስት ገብር ነራ ሽዑኡ ምስ ወደቐት እቲኦም ሰባት እንታይ ክገብሩ ጀሚሮም ብውሽጢ ስለ ዝሓረቑ ገንዘቦም ከዓ ምስኡ ስለ ዝሓረረ እቲኣ ገንዘብ እቲኣ ባንክ ቶታሊ ክሳራ ስለ ዝገበረት ብውሽጢ ንንሕድሕዶም ክፀሓሓፉ ጀሚሮም ኦርጋናይዝ ክገብሩ ጀሚሮም ብኦንላይን ድዩ ብገለ መታን ዴሞንስትሬሽን ክገብሩ ተመዲቦም ወሲኖም ናብ ፅርግያ ኸይዶም ስኒ ኣንጻሩ ክለዓሉ ደልዮም ማለት እዩ ከምኡ መደብ እንዳገበሩ መንግስቲ እንታይ ገራትሎ መሲልኩም ናብ ኩላቶም እቲኦም ከምኡ ክገብሩ ዝሓስቡ ብቐሊሉ ከዓ ስለ ቻይና ከዓ ኩሉ ዝያዳ ኮንትሮል እንድዩ ክርእዎ ዝኽኣሉ እዚኦም መንግስቲ ክርእዎ ኣስተብሂሎምሉ ወይ ያ ሞኒቶር ገይሮሞ ማለት እዩ ከምኡ ምስ ረኣዩ እንታይ ኢሎሞም ንኩላቶም ኣብቲ ኣፕሊኬሽን ናቶም ናይ ጥዕና ኣፕሊኬሽን ከኣላቶም ከምዚ ጌሱንታይትስ ካርተ ከምዚ ናይ ኢንሹራንስ ናቶም ናይ ዝኾነ ኣብቲ ኣፕሊኬሽን ብሓፂሩ እቲ ኣፕሊኬሽን ናቶም ምስ ዝኾነ ምንቅስቃስ ተድልዮም ናብቲ ሓንቲ ኣፕሊኬሽን ንኩሉ ህዝቢ ኣብ ቻይና ዘለዎ ዘላቶም ነቲኦም ውሱናት ሰባት ናብ ፅርግያ ኸይዶም ክቃወምዎ ዝደለዩ እቲ ጉዳይ ናይ ገንዘቦም ምጥፍኡ እስኻትኩም ሎመዓልቲ ናይ እስኻ ናይ ግድን ሎመዓልቲ ኣብ ገዛ ትረፍ ሓደገኛ ቫይረስ ኣሎ ዶ ወይ ሓደገኛ ናይ ጥዕና መጠንቅቕታ ወፂኡሎ እስኻ ኣብ ገዛ ትረፍ ኢኻ ካብ ገዛ ሎመዓልቲ ከይትወፅእ ኢሎም ንኩላቶም ሰዲዶምሎም እቲኦም ኣንጻር መንግስቲ ወይ ኣንጻር እቲ ኣብ ባንክ ስጉምቲ ወይ ዝኸሰረት ገንዘቦም መታን ክመልሱስኒ ያ ዴሞንስትሬሽን ክገብሩ ደልዮም ነይሮም ያ ኩላቶም ገዛ ተሪፎም ስለዚ ብኸምኡ ከዓኒ ወላ ሓደ ምኽንያት ዘይነበረ ፈሊጦም እቲኦም መንግስቲ ገገዛኹም ትረፉ ተባሂሎም ማለት እዩ እዚ ሕጂ እንታይ ዘርእየካ ክሳብ ክንደይ ሽዑኡ ያ ኩሉ ኢንፎርሜሽን መንግስቲ ይፈልጥ ብዛዕባኻ ኤንድ ኮንትሮል ክገብረካ ይኽእል ብዘይ ዕግርግር ብዘይ ፖሊስ ብብዝሒ ኣብ ደገ ዝኾነ ዕግርግር ምፍጣሩ ሓንቲ ንእሽተይ ሜሴጅ ሰዲዶም ከምኡ ገይሩ ከምዘይ ትንቀሳቐስ ወይ ከምዘይ ትቃወም ክገብሩኻ ይኽእሉ ማለት እዮም እዚ ከዓ ናይ ብሓቂ ኣብ ቻይና ዝተፈፀመ እዩ የሰንብድ እዩ ግን እቲ ተኽእሎ ናይቲ ቴክኖሎጂ ዘርእየካ እንድሕር ከምኡ ኣፕሊኬሽን ኣለናስኒ ብቐሊሉ ካብ ርሑቕ ኮይኖም ኮንትሮል ክገብሩና ከም ዝኽእሉ ብኸምኡ ከዓ እዚኦም ጀርመናውያን እዚ ኣርእስቲ ከቕርብዎ ከለዉ ወይ እዚኦም ፃዓዱ ብጠቕላላ እንታይ ዝበሃል ሓላዊኻስ ኣብ ኢድካ ቀፃሊ ምሳኻ ኣሎ እስኻ እንታይ ማለት ቀፃሊስ ሞኒቶር ይገብሩካ ኣለዉ ኣብ ሞባይል ይኽእሉ ዘሎ ሓደ ካልአይቲ ከዓኒ እዚ ከዓስኒ ኣብ ሓደ ዲጂታል ቤት ማእሰርቲ ኣቲኻ ምለኻ ማለት እዩ ብርከ ከምቲ ብትኻልእ ቪድዮታት ዝገለፅኩስ ኣበይኻ ትኸይድ ዘለኻ ማእሲኻ እንታይ ትገዝእ ዘለኻ ክንደይ ሂብካ ኢኻ ትገዝእ ዘለኻ ገንዘብካ በየኒ ኣታዊ ዘለካ ክረኽቦስ ቀሊል እዩ ክትብሎ ትኽእል ኢኻ እዚ ኩሉ ከዓ ያ ቀሲሉ ክመፅእ እዩ መዓስ እዩ ዝመፅእ እቲ መንግስቲ ኸ ናይ ብሓቂ ክዕወት ድዩ ብሕጂ ክንሪኦ ኢና ቀንዲ ግን እቲ ንዓና ኣገዳሲ ዝኾነ እቲ ገንዘብና ዘሎ ኣብ ባንክታት ድዩ ኣብ ገለ ናበይ እንተ ኣዋፊርና ይሓይሽ ኢልና ዝያዳ ኣብዚ እዋን እዚ ክንሓስበሉ ኣለና ገንዘብ እንተለና ማለት እዩ ብርከ እቲ ግዜ ብጣዕሚ እዩ ዝቕይሩ ዘሎ ተቐይሩ ከዓኒኡ ድሮ ኤንድ እቲ ኢንፍሌሽን ከዓ ብዘይብኡ ኣብ ባንክ እንድሕር ኮፍ ኢሉ ከም ዝወድቕ ጥራይና ንፈልጥ እቲ ዋጋ ናይቲ ገንዘብ ስለዚ ኣብዚ እዋን እዚ ኤድል ሜታል ከም በዓል ወርቂ ሲልቫ እዚ ብሩር ፕላቲኑም ድዩ ኣብ ዝተፈላለየ ክተዋፍሮ ይሓይሽ ካብ ኮፍ ተብሎ ኣብ ባንካ እዩ ዝበሃል እዚ ከዓ ቀሲልኩም በዓልኩም ተገዲስኩም ብሸነኽኩም ክትፍትሽዎ ፍትኑ ክብለኩም ይደሊ ብርከ ፀፊሕ ኣርእስቲ እዩ ኤንድ ካብ ኩሉ ከዓ እቲ ተገዳስነት ኣይንገብረሉና ኣለና መስለኒ ዝኣርእስቲ ወይ ከምዚ ክላ እዚ ከዓኒ ርሑቕ እዩ ዘሎ ክላ ኣበየናይ ከምፅዎ ይኾኑ ብርከ ቅድሚ ሕጂ ነዊሕ እንዲዮም ገይሮም ካብ ብዛዕባ ከምዚ ክዛረቡ ሕጂ ግን እቲ ግዜ እንዳቐረበ እዩ ዝመፅእ ዘሎ ኮይኑ ከም ዝኾነ እዩ ዝበሃል ዘሎ
ስለዚህ ስኒ ካብ ብሕጂ ከዓ ቀሲልና ክንሓስበሉ ኣለና ፈቲና ዲና ከይፈተና ኸማን ማለትስ ያ ከምቲ ናይ ቀደም ዝለመድካዮ ጥዑም ኩሉ ግዜ እዚ ከዓ ብዙሕ ሓደሽቲ ነጥብታት ኣብ ሂወትና ከም ዘምፃልናስ ክንፈልጥ ኣለና ኤንድ ካብ ኩሉ ከዓ እቲ ዋጋ ናይቲ ገንዘብ ጭራሽ ዝያዳ ከይወደቐ ከዓ ያ ክነቃ ናብ ጥዑይ መገዲ ክንንቀሳቀሶ ክንፍትና ኣለና ወይ ናብ ዝኾነ ኢንቨስት ክንገብሮ ኣለና ካብ ዝንላዕሊ ከይወደቐ ክትብሎ ትኽእል ኢኻ ኮፍ እንድሕር ኢሉ ስኒ ትኸስር ኣለኻ ጥራይኻ ኣብ ገዛኻ ዲ ኮፍ ዝብል ኣብ ባንክ ዲ ኮፍ ዝብል ያ ብዙሕ ክስታይ የብሉን ማለት እዩ እዚ ትርጉም የብሉን ካልእ መገድታት ኣሎ በዓል እዚ ብሩር ሕጂ እንዳበዝሐ እዩ ዝመፅእ ዘሎ ዋግኡ ሕሱር እዩ ከዓ ዘሎ ገና ሕሱር እዩ ብሩር ወርቂ እኳ ድሮ ልዒሉ ኣሎ ግን እሱ ኸማን ገና ናብ ላዕሊ እንዳመፀ እዩ ዝመፅእ ስለዚ እዚኢታት ፕላቲኑም ከዓ ከምኡ እዚኢታት ቀሲልና ንፈትሾ በብወገንና ኢለ ከም ሓሳብ ክህበኩም ይደሊ ቴንክ ዩ ዝስናይት ምንልኩም ባይ